በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ክርስቶስ ፍለጋ ካብ ዝናይ ዲያቆን ሄኖክ ትምህርቲ ተተርጎማ ካልኣይ ክፋል። ድሕሪ ኣዳምና ሔዋን ንክርስቶስ ዘንፀባረቐና ኣቤል ወዲ ኣቦና ኣዳም እዩ። ኣቤል ማለት መናእስ ቃየል ኮይኑ ኩላትና ካብ ንፈልጦ ቃየል ብቕናት ተላዒሉ ይቃቲልዎ። ካብ ደቂ ሰባት ከዓ ናይ መጀመርታ ዝሞተ ኣቤል እዩ። ናይ ኣቤል ህይወት ብብዙሕ መንገዲ ንክርስቶስ የንፀባርቕ እዩ። ኣቤል ጓሳ ወይም ሓላዊ እንስሳ እዩ ነይሩ። በዚ ምክንያት ሕያዋይ ጓሳ ነየም ዝለና ጎይታና መድሓኒና ኢየሱስ ክርስቶስ ዝመሳሰል ነገር ኣለዎ። ኣቤል ብእምነት ንእግዚአብሔር ባህ ዘብል ወይም ዘሐጉስ መስዋዕቲ ኣቕሪቡ ነይሩ። እዚ እውን ስለ ክርስቶስ እዩ ዝናገር። ብየዋህነቱን ብቅዱስነቱን ርእሱ ለኣብ ወይም ለቡኡ ባህ ዘብል መስዋዕቲ ገይሩ ዘቕረበ ስለ ዝኾነ ብኡ ባህ ዝበለኒ ዝፈትዎ ወደይ ንሱ እዩ ምስ ተባሃለ ክርስቶስ ከዓ በዚ ይመሳሰል። ፍልልዩ ኣቤል ዘቕረቦ መስዋዕቲ በጊዕ እዩ። ክርስቶስ ግና ንርእሱ እዩ መስዋዕቲ ገይሩ ዘቕረበ። ኣቤል ብንሓዊ ቅንኣት ዝተለዓለ ጽላእት ምክንያት እዩ ሞይቱ። እዚ ከዓ ክብሪ ይኹንና ጎይታና መድሓኒና ኢየሱስ ክርስቶስ ብናይ ኣይሁድ ቅንኣት ምስቃል የንፀባርቐልና ወይም ይምሰል። ናብ ወገኑ ዝኾኑ መፀ ንሳቶም ግና ኣይተቐበልዎን ከም ዝብለና ወንጌል ዮሃንስ ምዕራፍ 1። ኣቤል ብናይ ሓዊ ቅንኣት ሞይቱ፣ ክርስቶስ ብናይ ኣይሁድ ቅንኣት ተሰቒሉ። ቅዱስ ጳውሎስ ኣብ ዕብራውያን መልእኽቱ ኣብ ምዕራፍ 11 ከምኡውን ምዕራፍ 12 ንኣቤልና ንክርስቶስ ዘራኸቡ ክልተ ዓበይቲ ነገራት የልዕለልና እዩ። ኣቤል ካብ መስዋዕቲ ቃየል ዝበልፅ መስዋዕቲ ንኣምላኽ ብእምነት ኣቕረበ። ኣምላኽ ብናይ መብኡ ክምስክረሉ ከሎ ጻዲቕ ምዃኑ በኣ ተመስከረሉ። ብሞቱ ከዓ ገና በኣ ገይሩ ይዛረበሎ። ዕብራውያን ምዕራፍ 11 ቁፅሪ 4። እዚ ቃል እውን ብቐጥታ ንክርስቶስ እዩ ዘንፀባርቐልና። ክርስቶስ ሓደ ግዜ ብዘቕረቦ መስዋዕቲ ንዘለኣለም ኣብ ጎኒ ኣቡኡ ተቐመጠ ከም ዝብል ክርስቶስ ድሕሪ ሞቱ ብመስዋዕቲ ይናገር እዩ ዝተባሃለሉ ምስቲ ስለ ኣቤል ዝተነገረ ምስክርነት ይመሳሰል እዩ። ናብ ኢየሱስ ማእኸላይ ሓድሽ ኪዳን ናብቲ ካብ ደም ኣቤል ዝሐሸ ዝዛረብ ምንጻግ ደም በፂሕኩም ኣለኹም። ዕብራውያን ምዕራፍ 12 ቁፅሪ 24 እዩ። ብርሃን ዓለም ቅዱስ ጳውሎስ ኣብዚ ናይ ክርስቶስ ደም ካብ ናይ ኣቤል ደም ዝሐሽ ዝዛረብ ዝበሎም ካብ ናይ ኣቤል ደም ዝሐሸ ዝዛረብ እንታይ እዩ እንተኢልና ናይ ኣቤል ደም ንሓዊ ዝኸስስ ነይሩ። ዘፍጥረት ምዕራፍ 4 ቁፅሪ 10። ንሱ ከዓ እንታይ ጌርካ ኢኻ ድምፂ ደም ሓውካ ካብ ምድሪ ናባይ ይጠርዐሎም? ናይ ክርስቶስ ደም ግን ዝኸስስ ኣይኮነን፣ ይቅር ዝብል ዝምሕር ደም እዩ። ቅዱስ ኣቦና ኣባ ጊዮርጊስ ዘጋስጫ ኣርጋኖን ኣብ ዝብል ናይ ጸሎት መጽሓፍ ዘረስዎ ደም ምስ ደም እናዋዳደሩ ናይ እገለ ደም ኣይጠቕመንን ይብል። ካብ ኣቤል ክጅምሩ ከለዉ ናይ ኣቤል ደም ብርግጽ ብንጽህና ይፈሲሱ። ኣቤል ዝሞተ ብዘይ ጥፍኣት ብንጽህና እዩ። ግን ናይ ኣቤል ደም ንሓዊ ክኸስስ እዩ ዝረኸብክዎ እምበር ምንም ዝጠቕመን ነገር የለን። ኣነ ዝድሓንኩ ብናትካ ደም እየ፣ ይቅርታ ብዝወህብ ደምካ እየ ዝድሓንኩ ይብል። እዚ ደም ስለ ዝፈሰሰ ንሓዊ ከም ዝኸስስ ናይ ኣቤል ደም ኣይኮነን፣ ናይ ብዙሓት ሓጢኣት ዝድምስስ እዩ እምበር ስለ ሓጢኣት ይቅርታ ስለኹም ዝፈስስ ደመይ እዚ እዩ ከም ዝብል ኣርጋኖን ዘሰሉስ። ጎይታናን መድሓኒናን ኢየሱስ ክርስቶስ ብስጋዊ ደሙ ናይ ዘለኣለም ምሕረት ይቅርታን እዩ ዝሃበና። ኣቤል እና ክርስቶስ በዚ መንገዲ ይመሳሰሉ ወይም ናይ ኣቤል ህይወት በዚ መልክዕ ንክርስቶስ የንፀባርቐና። ከም ፍቓድ ኣምላኽ ዝቕፅል ሳሳይ ክፋል ክርስቶስ ኣማይኖ ታሪክ ክርስቶስ ከም ዝንፀባርቕ ክንርኢ ኢና። እግዚአብሔር ተመስገነ ይኹን። ወስብሐት ለእግዚአብሔር።